ሰላም፣ መጀመርታ ከመይ ውዒሎም? እንቋዕ ሓጎሰና። ደሓን። መጀመርታ ሽምኩም ከተላልዩኒ? ኣነ ሽመይ መሓመድ ይበሃል። ወዲ ጀበሊ ይበሃል። እሺ፣ ወዲ ጀበሊ ኢለ ወይ ባባ መሓመድ ተበልኩም? ደሓን፣ ሓደ ዋላ መሓመድ ተበልክኒ ደስ እዩ ዝብለኒ። ሕራይ፣ እሺ፣ ባባ መሓመድ። ኣብዚኣ ብዛዕባ ቢንያም ሕቶታት ዘለዋኒ። ቀዳመይቲ ሕቶይ፣ ብተደጋጋሚ ዓወት ናይ ቢንያምሲ እንታይ ይስምዓኩም ከም ኤርትራዊ መጠን? ምናልባት ሓድሽ ኣጋጣሚ እንድዩ። ዝኾነ ሰብ ዋላ ኤርትራዊ ዘይኮነስ ዝኾነ ጸሊም ቆርበት ዝለበሰ ዘሐጉስ እንድዩ። ሕጂ መጀመርያ ግዜ ንኤርትራ፣ ዳሕራይ ንስድርኡ፣ ዳሕራይ ንሙሉእ ኣፍሪቃ፣ ዳሕራይ ንዝኾነ ጸሊም ሕብሪ ዝለበሰ። ምኽንያቱ እንታይ ማለት እየ፣ እዞም ኣንግሎ ሳክሰን ኢና ዝብሉ ወይ ንሕና እዞም ሱፐር ሁማን ኢና ዝብሉ ኣብ ዓለም ዘለዉ ንነብሶም ከም ዝበለጹ ገይሮም ስለ ዝወስድዋ፣ ምናልባት ብገለ ስፈር ከሽከሽ ኢልዎም ኣሎ። ብኹሉ ዋላ ኣይንስዓሮምሲ።